ምኽንያቱ ቅድም ንቐዳድም ይብሎ። እዚኣ ተስፋጽዮን ብዛዕባ ፊልም መኽሰብ ዓለም ዝሃቦ ርእይቶ እዩ። ብዙሕ መልሲ እኳ የብለይን ኣነ፣ ግን እታ ሓሳባቱ ንዓይ ዝበለኒ፣ ንዓኣ ግን ክትርእይዋ ምናልባት ሓሊፋትኩም ከይትኸውን። እንታይ እዩ ዝብል ዘሎ ተስፋጽዮን? ስለምንታይ ምሁር ትግርኛ ሃላይ ዓሻ ይብል ኣሎ? እንደገና ብዛዕባ እታ ፊልም እውን ይዛረብ ኣሎ። እቲ እሱ ዝብሎ ዘሎ እታ ፊልም ከምኡ ድያ ኣይኮነትን? መቸም እቶም ትርእይዋ ዘለኹም ትህቡኒ ዘለኹም ርእይቶ ብጣዕሚ እየ ዘመስግነኩም። ነቶም ዘይረኣኹሞ ከዓኒ ክትርእይዋ ኣለኩም። ስቲል ሕጂ እውን ግን ተስፋጽዮን ዝበሃል ሰብ ብዛዕባ እዚኣ ተዛሪቡ ኣሎ። ግን ክምልሰሉ ይኽእል ነይረ እየ መስለኒ። ግን ደሓን፣ ንኹሉ ንግዜ ኢና ንሓድጎ። ዝኾነ ክውላዓ እየ። ተስፋጽዮን ዝበሎ ስምዕዎ ኢኹም። ዘለኹ ግደፎ፣ ናይ ካልእ ዞባታት ናይ ገለገለ ዘይኮነሲ ከመይ ናይ መጀመርታ ውልቃዊ ረብሖም፣ ውልቃዊ ረብሖኦምስ እንታይ እዩ? ድሕሪኡ ናይ ከባቢ ረብሖኦም እንታይ እዩ? ድሕሪኡ ከዓ ናይ ሃገራዊ ረብሖኦምስ እንታይ እዩ? መጀመርታ እዚ ሕሰቡ። ኣብቲ ከባቢ ብምሉእ ስለተጠረዘ ኣብቲ ከባቢ ዘሎ ማሕበራዊ ፀገማት ከምዚ ኢልካ ክትቆፅሮ ኣይትኽእልን። ኣብ ስደት ድዩ ከም ዝኾነ ኩሉ ከባቢታት ማሕበራዊ ፀገማት ኣሎ። ኣብቲ ከባቢ ዘሎ ናይ ቤተሰብ ምብትታን፣ ሓንቲ ስድራ ቤት ብምልእታ ወፂኣ፣ ገሊኣ ጀርመን፣ ገሊኣ ሆላንድ፣ ገለ መሊኣ ገለ ደቆምን ገለ መለን ኩሉ ፋሕፋሕ ኢሉ፣ ገሊኡ ስዑድያ፣ ገሊኡ እስራኤል። ኣብቲ ከባቢስ ሙሉእ ብሙሉእ እየ ስድራ ቤት ተዓፅዩ፣ ሙሉእ ብሙሉእ እዩ ስድራ ቤት ተሰዲዱ። ብዛዕባ ዝተሰዲዱ ፋሕፋሕ ኢሉ ዝሳቐ ዘሎ ሰብ የለን። ሰንዓፈ እንታይ ኮይና፣ ስድራ ቤታት ናይ ሰንዓፈ እንታይ ይኾና ኣለዋ፣ እንታይ ሽግራ፣ ብዛዕባ ናይ ሰንዓፈ ሽግር ዝዛረብ ሰብ የለን። ወዲ ሰንዓፈ ግን በቃ ስድራ ቤቱ ፋሕፋሕ ኢሎም ተበቲኖም ከለዉ ሳሆ ተፀሪፎም፣ ኣስላም ከምዚ ኮይኖም፣ እስራኤል ከነሪኣ ኢና፣ ሕጂ በቃ ሓማሴን ክንድምስሶም ኢና፣ ሕነ ክንፈዲ ኢና፣ ክንቀትል ኢና። እዚ ሕጂ እንታይ ብለኩም ዘሎ? ወላ ሓንቲ ምስቲ ረብሓ ናይቲ ከባቢ ዘተኣሳስር የብሉን። ዋላ ውልቃዊ ረብሓ ናይቶም ሰባት ዘተኣሳስር የብሉን። ቅድም ንቐዳድም ብዛዕባ እቲ ከባቢ ይሕሰብ። ሰንዓፈስ ከመይ ገይሮም ክምልስዋ? እዞም ደቂ ሰንዓፈ ስድራ ቤታት ተባታቲነን ዘለዋ ናይ ሰንዓፈሲ ከመይን ክጥርነፋ፣ ከመይ እንታይ ክኾና ዘለዋ? እቲ ዘለዎን ሽግራት ከ ብኸመይ ክፍታሕ ዝሓስብ ለባም ይምፃእ። ለባም መፂኡ ከዓ ነዚ ኮሚኒቲ ናይዚ ከባቢ፣ ማሕበረሰብ ናይዚ ከባቢ ይእለዮ። እንተዘይኮይኑ ግን መፃወቲ ናይ ሳሆ፣ መፃወቲ ናይ ጀበርቲ፣ ዩቱብ ተኣቲኻ ናይ ሰንዓፈ በዓል፣ ናይ ኣኮሎ ጉዛይ በዓል፣ ናይ ገለገለ በዓል፣ በቃ ናይ ኣሕፍሩኻ እዮም ከማን ተሓፍር ኢኻ ክትሪኦም ከለኻ። ሕጂ ካብቲ ናይ ትግርኛ ስዕስዕዎ፣ ናይ ሳሆ ክስዕስዕዎ፣ ናይ ሳሕሶ ክሳኽ ክገብርዎ ይበዝሕ ክጭድርዎ ዝውዕሉ። ብዛዕባ ሰንዓፈ እንታይ ኮይና፣ ያታ ናይ ሰንዓፈ ናይቲ ጥንታዊ መሬቶም ጥንታዊ ታሪኾም ግን ወላ ሓንቲ የብሎም። ብዛዕባ ሽግሮም ኣይዛረቡን እዮም። ሕጂ እቲ ክሳይ ዝገብሮም ዘሎ በቃ ብዛዕባ ሳሆ፣ እቲ ሳሆ ኸ እንታይ ይገብር ኣሎ? ይንዕቆም። ኣብቲ ክስታዮም ከማን ኣይመፅን እዩ። ኣብቲ በዓላቶም ኣይመፅእ፣ ኣይሕወሶም። ሳሆ ሳሆ ኢልዎም። ሳሆ ኣኮሎ ግዜ ኣይኮነን። ሳሆ ሳሆ ይብል ኣሎ። ንኣነ ሳሆ ኢሉ ናይ ሳሆ ውድብ መስሪቱ መሰል ርእሰ ውሳኔ ስጋ ምፍንጫል ኣለኒ ኢሉ ይቃለስ ኣሎ ሳሆ። ሕጂ ነዚ ዘይርድኦም እንተኾይኑ ሰብሲ እንታይ እዩ ኢና ክንብሎም? ማዕረ ክንድዚ ዶ ሰብ ንምኽንያት ትግርኛ ኮይኑስ ማዕረ ክንድዚ ዶ ንምኽንያት እንታይ እዩ? ሕጂ ሲ እቲ ዘሎ ድንቁርና፣ እቲ ዘሎ ኣድኖ ዘይምኽንያትነት ወይ ኣብ ምኽንያት ዘይምርኳስ፣ ጭብጢ ዘይምርኣይ፣ እቲ ዘይምኽንያታዊ ኣነ ናይ ብሓቂ ደሰንብደካ። ናይዚኦም ከባቢ፣ ኣብዚ ከባቢ ዘለዉ ዘይተማህሩ ሰባት ናይ ኣኮሎ ጉዛይ ናይ ገለገለ ኢሎም ነቲ ክቡር ሽም ከራኽሱ ዝፅዕርዎ ዝገብርዎ ዘለዉ ናይ ብሓቂ ክስታይ ትኸውን። እቲ ሓቂ ክነግረኩም፣ ናይ ኣኮሎ ጉዛይ ዝበሃል ፍሉይ ሽግር የለን። ኣኮሎ ጉዛይ ዝበሃል ፍሉይ ሽግር የለን። ኣኮሎ ጉዛይ ዝበፅሖ ፍሉይ ሽግር የለን። ወላ ሓንቲ የለን። ኣኮሎ ጉዛይ ሽግሩ ሳሆ እዩ። ናይ ኣኮሎ ጉዛይ ሽግር ሳሆ እዩ። ሓማሴን ኣይኮነ፣ ስራይ ኣይኮነ፣ ትግርኛ ኣይኮነ። ናይ ሳሆ ሽግር ሳሆ፣ ናይ ኣኮሎ ጉዛይ ሽግር ሳሆ እዩ። ኣኮሎ ጉዛይ ፅናዕ ደግለይ ልዕሊ 80 ዓመት እዮም ምስ ሳሆ ተዋጊኦም። እዚኦም ሕጂ ኸዓ ዓዲ ቀይሕ ድዩ፣ ሰንዓፈ ድዩ፣ ጎልጎል ሃዘሞ ድዩ፣ ሳሆ ይፍሑቕ ፍሑቕ እንዳበለ ዝወስዶ ዘሎ ኩሉ መሳጊድን ሸሪዓን ተሓዊስዎ መሬትኩም ጠፍእ ዘሎ ብሳሆ እዩ፣ ብኻልእ ትግርኛ ኣይኮነን። ነዚኣ ክትመስዋ ተደሊኹም ከዓ እንተ ናይ ጠዋዓ ክስዕርዎም፣ እንተ ንሳሆም ክትመስዎ፣ እዛ መሬትኩም ክትምለስዋ ተደሊኹም፣ እዚ ዘሎ ማሕበራዊ ሽግራትኩም ትፈትሑ ከዓ ምስቲ ካልእ ትግርኛ ኢድን ጓንትን ኮንኩም ሓደ ኮንኩም ጥራይ። ስለዚ ኣነ ነዚ ክብል ከለኹ ብዛዕባ መን እየ ዝዛረብ ዘለኹ? ብዛዕባ እዚኦም በቃ ኣከለጉዛይ ገለ ኢና ገለ ኢሎም ውሑዳት ሰባት ኣብ ኣሜሪካ ድዩ ኣውሮጳ ድዩ ኣብ እስራኤል ድዩ ዘዕገርግሩ ዘለዉ ብድንቁርና ተዋሕጡ። በቃ ብድንቁርና ተዋሒጦም ሲ በጀካ ጽልኢ ናይ ነብሶም። ሕጂ ዝኾነ ወዲ ኣከለጉዛይ ሓማሴን ጸልየ፣ ዓጋመ ጸልየ፣ ሰራየ ጸልየ ክብለካ ከሎ ነብሰይ ጸልየ ዝብለካ ዘሎ። ነብሰይ ጸልየ ምክንያቱ እቲ ሰንዓፈ እቲ ገለ ዘሎስ ወላ ሓንቲ ፍልልይ የብሉን ካብቲ ኣብ ሓማሴን ዘሎ ትግርኛ፣ ካብቲ ብሰራየ ዘሎ ትግርኛ፣ ካብቲ ብዓጋመ ዘሎ ትግርኛ ወላ ሓንቲ ፍልልይ የብሉን። ሓደ ትግርኛ ትግርኛ እዩ። እቲ ጽልኣት ትግርኛ ግን ሕጂ ነብሰ ጽልኣት ሓዲርዎም ግን በቃ ነብሰ ጽልኣት ሓዲርዎም ግን እንታይ ክብሉ ይፍትኑ ኣለዉ? ሳሆይ ሓውና፣ ዓፋሪ ሓውና፣ ፓኪስታኒ ሓውና፣ በቃ ንእስራኤል ከነርእያ ኢና፣ ነጋዝያን ንትግራይ ከነርእያ ኢና፣ ንሓማሴን ከነርእያ ኢና፣ ንሰራየ ከነርእያ ኢና። ግን እንታይ እዚ ድንቁርና ጥራይ መለክዑ ድንቁርና እዩ። ተርእይዎ ሰብ ከኣ የለን በጀካ ነብሶም ክትርእዩ። ስለዚ ኣነ እንታይ ክብለኩም፣ እዞም ለባማት ዓበይቲ ደቂ ዓዲ ግን በጃኹም ነዚኦም ሰባት እዚኦም ክፍቀዶም የብሉን። እቲ ሽም፣ እቲ ክቡር ሽም ናይቲ ከባቢ፣ እቲ ክቡር ታሪኽ ክንደይ ለባማትን ክንደይ መራሕትን ኣለይትን ናይ ኣግኣዝያን ዝፈረየ ሕምብርቲ ናይ ኣግኣዝያን ዝኾነ ቦታ ናይዚኦም ሕጂ በቃ ወላ ሓንቲ ዝኾነ ይኹን ነገር ኣሰር ፍልጠት ዘይብሎም ሰባት ክባላሾን ክብከልን ዝኾነ ሰብ ከፍቅደሉ የብሉን። ናይ ብሓቂ ክስታይ ክኾን ኣሎ፣ ክእረም ኣለዎ እዚ ነገር እየ ክብለኩም ደልየ። ተዓሽሙ። እታ ካልእ ክዛረበላ ደልየ ዘለኹ ኣርእስቲ፣ ኣብዚ ርእይቶታት ተጻሒፉ ዝመጻኹ እዚ መኽሰብ ዓለም ትብል ፊልም ናይ ትግርኛ ተሰሪሓስ ብዛዕባኣ ገለ በል። ምኽንያቱ ባህልና ተባላሹ። ኣነ እታ ፊልም ይረኣኳን፣ እቲ ኣድቨርታይዝመንት ዝገበርዎ ግን ርእየዮ። እቲ ኣድቨርታይዝመንት ዝገበርዎ ከምኡ ናይ ለዝቢያን ምስዓም ኣሎ፣ ጓል ንጓል ዝሰዓማ ሴክስ እናገበራ ብጣዕሚ ኤክስፕሊት ዝኾነ ፖርኖግራፊ ዘለዎ እቲ ፊልም፣ ናይ ብሓቂ ብዙሕ ኣሎ። ቀደም እውን ዝተሰርሐ ነይሩ ገለገለ ድራማታት። ብቐንዱ ነቲ ናይ ትግርኛ ክብርታት፣ ነቲ ናይ ትግርኛ መንነት፣ ነቲ ናይ ትግርኛ ሕብረተሰብ ንምዕናው ዝስራሕ ባህሊ ኣሎ። ንምዕናው ዝስራሕ ባህሊ ኣሎ። ሕጂ ገሊኦም እንተኣሽሙ ኣለዎም፣ ኮነ ኢሎም ነቲ ባህሊ ከባላሽዉ ዝገብርዎ ኣለዉ። ገሊኦም ገንዘብ ኢሎም ዝገብሩ ኣለዉ። እንተ በቃ ናይ ፖርኖግራፊ ጌርና ጓል ንጓል ንገለገለ እንተ ዝሰዓዓም ኣርኢናሲ ገንዘብ ክንገብር ኢና ክርእየልና እዩ። ሕጂ ብኸምዚ ዝገብርዎ ኣለዉ። ሕጂ እቲኦም ብኸምዚ ነቲ ባህሊ ነቲ ገለ ኣጀንዳ ዘለዎም ኣለዉ። እዞም ጀበርቲ ድዮም፣ እዚኦም ሳሆ ድዮም፣ ዋላ እዚኦም ኣስላም በቲ ናቶም ኣዋልድ ናቶም ተሸፈና ናይ ኣስላም ባህሊ ዝገበራ ወይ ናይተን ገለ ናይቶም ቀቢላ እንዳ ዝገበራ ናይ ኣስላም ኣዋልድ ኣብ ከምዚ ዓይነት ፊልም ኣየእትውወን እዮም። ወይ ብዛዕባ ኣስላም ከምዚ ዓይነት ፊልም ይሰርሑ እዮም። ነቲ ትግርኛ ጥራይ ሕጂ ናይዛ ፊልም ዳይሬክተር ድዩ ዋላ ኣፍራይ ፕሮዲሰር ጀበርቲ ድዩ ዋላ ኣስላም ያደኖ እንታይ ቀቢሉ ግን በዓል እሱ እዮም። ሕጂ እሶም እንታይ ዝገብሩ ኣብቲ ናቶም ኣስላም ከይዶም እንታይ ይገብሩ እዮም? ነቲ ናይ ትግርኛ ጥራይ እንታይ ዝገብሩ ዝፃወትሉ ክሳይ ዝገብሩሉ ሕጂ ንፁር ኣጀንዳኦም። እቶም ንገንዘብ ኢሎም ዝገብሩ ዘለዉ ከዓ እንታይ ክነግረኩም፣ ቀደም ፖርኖግራፊ፣ እዚ ናይ ፖርኖግራፊ ናይ ሴክስ ፊልም ማለት እዩ፣ ክቡር ነይሩ ገለ ነይሩ። ሕጂ ነፃ እዩ። ኣብ ዝኾነ ብቴሌፎን ገይሩ ሲ ኣብ ዝኾነ ድላይ ፖርኖግራፊ ክርኢ ዝኽእል ሰብ ድላይ ከም ድላይ ክርኢ ይኽእል እዩ ብነፃ። ተደልዩ ናይ ፀለም ተደልዩ ናይ ፃዕዳ። ሕጂ ብኸምኡ ገንዘብ ገብር ተይሉ ኮይኑ ተጋጊ። ምክንያቱ ኣብ ዓለም ሕጂ ተፀልእ ነገር ሰብ ዝሰልችዎ ነገር ፖርኖግራፊ ምርኣይ እዩ። ፖርኖግራፊ ምርኣይ ሲ ካብኡ ደሰልቹ ነገር ካብኡ ዝኸፍእ ነገር የለን። ሕጂ ፖርኖግራፊ ምርኣይ ማለት ሲ ካብኡ ደሰልቹ ነገር ከማን የለን። ምክንያቱ የሰልችወካ እዩ። ክልተ ሰለስተ መዓልቲ ክትሪኦ ትኽእል እያ፣ ራብዓይ መዓልቲ ግን ፊጊዕ እዩ ዝብለካ። ሕጂ ነዚ ፊልም ዝሰርሐ ከዓ እንተ ንኸምኡ ንገንዘብ ኢሉ ገይሮ ወይ ብኸምኡ ሰብ ክዛረበሉ ፖርኖግራፊ መሰልቸዊ እዩ ክነግረካ። እቲ እዚ ጀበርቲ እስላማይ ነዛ ፊልም ሰሪሕዋ ዘሎ ፖርኖግራፊ ዝተሪፍ እዩ። ኣብ ቅድሚ ቀዳድም ኣብ ባህልና የለን፣ ኣብ ዓድና ከማን ገና ኣይተበፅሐን። ዝትረፍ ናይ ፖርኖግራፊ ዶ ናይ ሌዝቢያን ዶ ናይ ጌይሲ በቃ ሰብ ዝበልዖ ዝሰትዮ ከማን ኣይረኸበን። ግን እንታይ እዩ ዓይነት እቲ ተኣሽሙ በቃ ኣነ መዓት ሙቪ ክፈቱ መዓት እየ፣ ፊልም ምርኣይ ክፈቱ መዓት እየ። ብሓፂሩስ መብዛሕትኡ ግዜ ዝሪኦ ፊልም ናይ ትግርኛ ናይ እንግሊሽ እዩ። ናይ እንግሊሽ ፊልምታት ከዓ ርኢ እየ ኣብ ዝተፈላለየ ሕቶ ሕቶታት ወይ ሽግራት ኣብ ሕብረተሰብ ዘሎ ብዛዕባ ታሪክ ድዩ፣ ብዛዕባ ቢዝነስ ድዩ፣ ብዛዕባ ሮማንቲዝም ወይ ፍቅሪ ድዩ፣ ወይ ብዛዕባ ሃይማኖት ድዩ፣ ብዛዕባ ኩናት ድዩ፣ ዝተፈላለየ ሙቪ ሪአ፣ ዝተፈላለየ ኣክተራት ሪአ። ብስሩዕ ኣብ ዓመት ተባሂለ ሲ ኣብ ወርሒ ክልተ ሰለስተ ሓድሽ ሙቪስ ሪአ። እቲ ሙቪ መብዛሕትኡ ግዜ ንክትመሃር ንገለ ወይ ፖርኖግራፊ ድዩ ዝተፈላለየ ነገር ትሪኦ ኢኻ። ሕጂ ዋላ ኣብ ትግርኛ ከምኡ ኣይማዕበለን፣ ግን ዋላ ዝተውዕሉ ዩቱብ ከይድኩም ረእይዎም፣ ዩቱብ ረእይዎም እንተ ብዛዕባ ናይ ትግርኛ ባህሊ እጀ ጠባብ ገይረ ናይ ሃገረሰብ ባህሊ ዘለዎ ሙቪ እንተኮይኑ እቲ ብዝሒ ሚልዮናት ሰብ እዩ ዝሪኦ። ኩሉ ሰብ እዩ ትግርኛ እንታይ ዝኾነ ዝግደስ ተገዲሱ ዝሪኦ። ምክንያቱ ነቲ ባህሉ ነቲ መንነቱ እንታይ ስለ ዝገብር እቲ ሰብ ብኡ ክሕበን ብኡ ስለ ክኮርዕ ሰብ የለ። ኣብዚ ናይ ኣሜሪካ ሙቪ እውን ከምኡ እዩ። እቲ ሙቪ ትሪኦ ገለ ነገር ስለ ትመሃረሉ ገለ ነገር ስለ ትሪእሉ እዩ። ኣብዚ ናህና ግን ንባዕሎም ወላ ሓንቲ ይፈልጡን እዮም። ብዛዕባ ናይ ትግርኛ ባህሊ ይፈልጡ፣ ናይ ገለ ይፈልጡ። እቶም ዝፈልጡ ቁሩብ ነቲ ናይ ሃገረሰብ ነቲ ናይ ገለ ከምቲ ዝድለ ነቲ ክብርታት ድዩ ነቲ ባህሊ ድዩ ኣየንፀባርቖም። ግን ብውሕዱ ግን እቲ ክዳን ገይሮም እቲ ገለ ገይሮም ምምፅኦም ጥራይ እንታይ ይገብረካ እዩ? ከይድካ ክትሪኦ ከለካ ሲ ተዓኒድካ ክልተ ሰለስተ ግዜ ዝሪኦ ኣሎ። ናይ ትግርኛ ናይ ሃገረሰብ ናይ ጥንታዊ ናይ ኣነባብራ ድዩ እቲ ህድሞታት ድዩ እቲ ክዳን ድዩ እቲ ኩሉ ገለ ክሪኦ ከለኹ ናይ ብሓቂ ክስታይ ዝገብረኒ ኩሉ። ዋላ ካብኡ ከማን ናይ ትግርኛ ኮሜዲ ከማን ብጣዕሚ እዚ ኮሜዲ ኣብ ኣስመራ ዝስራሕ ኤርትራ ስራሕ ናይ ብሓቂ ዝስሕበኒ። እዚ ከምዚ ፊልም ናይ እስላማይ ሰሪሕዎ ዘሎ ግን ልክዕ ከምቲ ክዳኑ ከምቲ ገለ ምሲሉ ናይ ምዕራብ ከምዚ ገለ ዘሎ ግን ንዝኾነ ይኹን ሰብ ኣይስሕብን እዩ። እታ ነዚኦም ከምዚኦም ዶ ተብሉኻ እቲ ፊልሞም ከይትዕድጉሎም ከይትርእዩሎም። ሕጂ ርድኣኒ እዩ፣ ንሕና ስለ ተዛረብናሉ ከምዚ መስሎም ኾን ፓብሊሲቲ ገለ ንህቦ ዘለና። ግን ኣነ እንታይ ክነግረኩም፣ ዝመፆ ሰብ የለን፣ ዝሪኦ ሰብ የለን። ኩሉ ግዜ ከዓ ኣደኖ ብክሳራ እዩ ዝውዳእ። እዚ ከምዚ ዓይነት ሙቪ መዓት ፓብሊሲቲ ኺድ፣ ዓዲ ዓዲ ኺድ፣ ዓዲ ገለገለ ግበር እንታይ። ስለዚ እንታይ ክብለኩም ንኩልኩም፣ እቲ ፖርኖግራፊ ደሊኹም ፖርኖግራፊ ኣሎ ዕሱር፣ ወላ ሓንቲ ክስታይ ኣይኮነን ከምዚ ብነፃ ከማን። ስለዚ ሲ ንሕና እዚ ፖርኖግራፊ ግን ብፍላይ ፖርኖግራፊ ኣብ ዓድና ሓደ ክኣቱ ዘይብሉ ክርኢ ዘይብሉ፣ ንሕና ናይ ኣብ ዝኾነ ይኹን ሰብ ድላዩ ክርኢ ይኽእል እዩ። ኣብ ዓድና ፅባሕ ነገ ለውጢ ምስ መፀ ድላዩ ዓይነት ዜና ተደልዩ ናይ ጅሃድ ተደልዩ ናይ ሬሲስት ተደልዩ ናይ ገለገለ። ክልተ ነገራት ግን ኣለዋ ኣብ ኢንተርኔት ብሎክ ነገር፣ ብሎክ ዝኾነ ኣብ ኤርትራስ ክኣትዋ ዘይፍቀድ፣ ጋምብሊንግ ጠላዕ ማለት እዩ፣ ኦንላይን ጠላዕን ፖርኖግራፊን ግን ፈፂሙ ኣብ ሃገርና እዚ ናይ ኢንተርኔት ዎል ዝበሃል ኣሎ። ኢንተርኔት ዎል መንደቕ ናይ ኢንተርኔት ዝበሃል ኣሎ። እሱ ተፈጢሩ እንታይ ክኸውን የብሉ ኣብ ኤርትራ ወይ ኣብ ሃገርና በቃ ፅባሕ ንጎ እዚ ፖርኖግራፊን እዚ ጋምብሊንግ ክልቲኡ ክኣቱ የብሉ። ጋምብሊንግ ዓይነት ጋምብሊንግ ሓባይብና ከምዚ ላይፍ ገለ እኮ ኣትየ ይፈልጥ ነ። ሄሎ፣ ኣጋጣሚ ተደዊሎ ኣይትደውሉለይ ብሓባይብ። ኣነ ከምዚ ላይፍ ገለ ኣትየ ይፈልጥ ነ። ሕጂ እውን ክኣቱ ይደለኹም። ኤኒወይ ሓደ ሓደ ግዜ ትግደድ ስለ ዝኾንካ ኢኻ። ብዝኾነ ሓባይብና ኩላትኩም ካብ ኣቲኹም ዘለኹም 78 ሰባት ቴንክ ዩ። እንኳዕ ኣተኹም። ኣብኡ ከለኹ ከዓ ሓበሬታ ክበኩም ስለ ዝደለኹ እየ። ደስ እዩ ዝብለኒ ንዓይ፣ ኣነ ደስ እዩ ዝብለኒ። ከምዚ ምክልኻል ገለ ዝበሃል ኣይገብርን እየ። ምክልኻል ገለ ማለት ብዓቢኡ እቲ ፊልም ኢኹም ክትርእይዎ። እቶም ርኢኹም ትምልሱለይ ዘለኹም ብጣዕሚ እዩ ደስ ኢሉኒ። እቶም ዘይረኣኹሞ ከዓ ክትርእይዎ እየ። ማለት ከምቲ እዚ ክብሎ ዝፀንሐ ከምኡ ይኮነን እቲ ፊልም ማለት እዩ። ተረዲኹምኒ? ብዝኾነ መልስታት ኣለና። ኣነ ብጣዕሚ ንብዙሕ መልስታት ግን ብከምዚ ኣይኮንኩን ዝምልሶ ማለት እዩ። ተረዲኹምኒ ጀማዕ? ሕጂ ግን ገዛ ርእሱ ሓድሽ ፊልም ነዳሉ ኣለና። ኣብ ከም በዓል ከምዚ ዓይነት ኣተሓሳስባ ወይ ካራክተር ወይ እውን ንጥፍኣት ነቲ ዘሎ ዝኸይድ ንዕኡ ዝጥቀሙሉ ዘለዉ ሰባት ንዕኡ ንምስራሕ እዩ ኮይኑ ተሪፉ። ግን ናተይ ውልቃዊ ርእይቶ ክህልወኒ ይኽእል እዩ። ግን ብዛዕባ እዛ ፊልሚ እቲ እሱ ዝበሎ ከምኡ ይኮነን። ማሲ ብኣንጻሩ እዩ፣ ብኣንጻሩ እዩ። ዕቃበታት ኣለዎ ነቲ ዝኸይድ ዘሎ። ንብሄረ ትግርኛ፣ ኣነ ንብሄረ ትግርኛ ከጥፍእ ወይ ንብሄረ ትግርኛ ወይ ከዓ ነቲ እምነት ናይ ኦርቶዶክስ ከጥፍእ ዝተበገስኩ ሰብ ኣይኮንኩን። ከምዚ ዓይነት ኢለ ምዝራብ ኣየድልየንን እዩ። ግን ነቶም ዘይትፈልጡኒ ብዙሕ ከዓ ትፅሑፉለይ ብዛዕባ ከምኡ ከረጋግፀልኩም ስለ ዝደሊ እየ። ብዙሕ ግዜ ኢንተርቪው ገይረ ኣለኹ። ኣብቲ ኢንተርቪው ገሊፀ ኣነ ናተይ ኣረኣእያን ናተይ ኣተሓሳስባን ማለት እዩ። ኣነ ንኦርቶዶክስ ይኹን ብሄረ ትግርኛ ከጥፍእ ዓቕሚ የብለይ። ዓቕሚ ዘለዎ ሰብ እውን ኣሎ ኢለ ኣይኣምንን። ብኸምኡ ዓይነት ሓሳብ ዝኸይድ ኣይኮንኩን ከም ያሲን ማለት እዩ። መተዓቢተይ ስለ ዝፈልጡኒ፣ ኣዕሩኽተይ ስለ ዝፈልጡኒ ማለት እዩ። ግን በዚሑ በዚሑ ብዛዕባይ ምዝራብ ማለት እዩ። ብዝተኻእለ መጠን ብኣንጻሩ ግን ክዕቅቦ እዩ ናተይ ጻዕሪ እንተኽኢለ ማለት እዩ። ዓቕሚ የብለይ ግን ክዕቅቦ ናይቲ መንፈስ ናይ ኤርትራ ምስ እምነታቱ ማለት እዩ። ኩሉ ዓይነት እምነት ከም ሰብ ከም ያሲን ነዚ ክዛረብ ዝጸንሐ ኣይጸልኦን እየ። ምኽንያቱ ፓርት ናትና እዩ ማለት በቃ ትማሊ ኢና ኣብ ኤርትራ ከለና ዘይሰማዕናዮ እዚ ሰብ ወይ እዚ ጠባይ እምበረ። ስለዚ ሓውና እዩ፣ ንዑ ክንፍውሰሉ ንኽእል መንገዲ ካብ ምድላይ ድሕር ኣይብልን እየ ማለት እዩ፣ በቲ ኣነ ዘለኒ ሞያን ዓቕምን። ስለዚ ብናይ ብሄር ደረጃ ኣብቶም ብሄራት ዘለዉ ይኹኑ ኣብተን እምነታት ናይ ኤርትራ ዘለዋ ይኹና ኣብአን ዓቂበ ክነብር ወይ ከዓ ክኸይድ ዝደሊ ሰብ እየ ኣነ። እቶም ምሳይ ዝሰርሑ እውን ከምኡ እዮም ማለት እዩ። ኣነ እየ ሓደ እታ ስም ክጥቀመላ ጸኒሑ ንሱ፣ እታ ናተይ ስም። እቶም ኣብኡ ዝሰርሑ ሰባት ግን ኩሎም ኣብቲ እምነት ወይ ከዓ ኣብቲ ተወላዲ ናይቲ ብሄር እዮም ማለት እዩ። ስለዚ እሶም ዓያሹ ኣይኮኑን። ልዕሊ ማንም ሰብ ኣብኡ ንኤርትራ ዋጋ ዝኸፈሉ ሰባት እዮም ማለት እዩ። ስለዚ ናቱ ኣገዲስኒ ኣይኮነን ኣነ። እሱ ዝመርሖ ወይ ስነ ሓሳብ ወይ ንዕኡ ዝኽተልዎ መንእሰያት ንዕኦም መልሲ ንምሃብ እዩ ኮይኑ ተሪፉ። ኣነ ደው ኣይብልኒ ማለት ክምካሕ ኢለ ኣይኮንኩን። ነዚ ስራሕ እዚ ዋላ ከምቲ እሱ ዝበሎ ከምቲ እሱ ተመነዮ ናይ ክሳራ ኣጋጣሚ ዋላ እውን እንተጋጠመ ግን ንኤርትራን ንኤርትራዊን ንኤርትራን ነተን እሳ ትውንነን ብሄራትን ንኤርትራን ነታ ናይ ኤርትራ እምነታት ዘለወን ናይ ኤርትራ ኩሉ ነገር ዓቂበ ንዕኡ ክሰርሐሉ ንዕኡ ንክሰርሕ ዝተፈጠርኩ ሰብ ኮይኑ እዩ ዝስምዐና። ኣነ ከምኡ እየ ዝብል። ኣነ ንኩሉ ሰብ ነናቱ ነቢ ኣለዎ፣ ነናቱ ልኡኽተኛ ተላኢኹ ዝመፁ ኣለዎ። ብፅቡቕ ናይ ኤርትራ ወይ ብፅቡቕ ንኤርትራ ብምሕሳብ ልኡኽ ወይ ነቢ ናይ ኤርትራ እየ ኢለ እየ ዝኣምን። ኣነ ብኽፉእ ኣይኮንኩን፣ ክምካሕ ኢለ ኣይኮንኩን። ኩሉ ነገር ኣብ ኤርትራ ደስ ትብለኒ ንዓይ ከም ያሲን ምስ ኩሉ ጽባቐኣ ማለት እዩ፣ ምስቲ ውሽጢ ኩሉ ዘለዋ ናታ ማለት እዩ። ስለዚ ተሰሚዕኒ ይኮነን ናቱ ግን ሓደ ሓደ ግዜ ስቕ ትብል ተኾንካ ሓደ ሓደ ግዜ ኩሉ ሰብ ኣነ ብምሉኡ ሼር እየ ዝገብረሎም ንዓይ ዝፀረፉኒ ብሰንኪ ፊልመይ ስለተፀረፈ ወይ ንሕና ስለተፀረፍና ኣይኮናን። ነቲ ሓሳብ ግን ነቲ ሓሳብ ሓደ ሓደ ግዜ ክንምልሰሉ ይግበአና እዩ። ስቕ ንብል ስቕ ንብል ምሻሎ እዚ ሓደ ሓደ ግዜ የስምዓካ እዩ። ብዝኾነ ኣይተረበሽኩን። ቁሩብ ድምፀይ ተሰሚዐኒ ኣሎ። ንምንታይ ተሰሚዐኒ ምሻሎ ቀደም እኮ ተዝኸውን እምበር ሕጂ እሱ ላይፍ ኣለዎ ኣነ ላይፍ ኣለኒ ብቪድዮ ማለት እዩ ክነረጋግፅ ንኽእል ኢና። ብዝኾነ ግን ኣንሕና እቶም ምሳይ ዘለዉ የዕሩኽተይን ብስራሕ ክነረጋግፅ ኢና ንደሊ ማለት እዩ። ስለዚ ከምቲ እሱ ዝበሎ ዘይኮነ ብግልባጡ ካብኡ እዩ እሲ ተዓቂቡሎ እቲ ባህርን እቲ እምነት ናይቲ ዓድን ማለት እዩ። ብዝኾነ ግን እዛ ፊልሚ ምስ ሕብረተሰብ ኤርትራ ወይ ንሕብረተሰብ ኣህዛብ ናይ ኤርትራ ትገልጽ ዘይኮነሲ ናይ ውልቀ ሰባት ካራክተር። ንኣብነት እዚ ሕጂ ሓደ ካራክተር እዩ ንዓይ። ሕጂ ከምዚ ካራክተር ፈጢረ ኣነ እንተሰራሕኩ እንታይ እዩ ክብለኒ ሰብ ማለት እዩ? ነዚ ካራክተር ሕጂ እዚ ክብሎ ዝጸንሐ ፈላላይ ይኹን ስነ ሓሳብ ብድዕ ዝተሓወሱ ቃላት ዘይነበረ ዘሎ ጌርካ ምግላጽ። ነዚ ካራክተር ረኺበ ኣነ ከም ካራክተር ኣምጽኤ ጽሒፈ ተሰሪሐዮ ሰብ እንታይ እዩ ክብል ማለት እዩ? ስለዚ ንሕና ነቲ ተሓቢኡ ዘሎ ሰብ ዘፍርሖ ግን ከዓ ሕማቕ ክፍወስ ስለ ዘለዎ ብኸምኡ ክንፍውስ እዩ እቲ ናትና ጻዕሪ። ናብታ ካልኣይቲ ሓበሬታይ ክኸይድ ሓባይብና መኽሰብ ዓለም ተዘርጊሓ እያ ኦንላይን። ኣብቲ ኦንላይን www.መኽሰብዓለም.com፣ www.መኽሰብዓለም.com ኢልኩም ኣብ ጉግል ከይድኩም ክትርእይዋ ትኽእሉ ኢኹም። ረኣይዋ፣ ኣነ ይምልሰልኩም እየ። እታ ፊልሚ ምስ ረኣኹማ እቲ ከምቲ እሱ ዝብሎ ወይ ከምቲ ካልኦት ሰባት ዝብልዎ ድያስ ኣይኮነትን ተረጋግጸልኩም ማለት እያ። ሓደ ሓደ ግዜ ተኣብየኩም ኣላ ንገሌኹም። ንምንታይ እሱ ብዙሕ ግዜ ኢሜይላት ክፍትኑ ከለዉ ከይገዝኡ ክወፁ ከለዉ ካልእ ነገር መልእኽቲ ስለ ዝቦ ነቲ ዌብሳይት ውፅእ ትብል እያ። ንሕና ከዓ ክንምለስ ኢና። ስለዚ ንኩሉ ሰብ ኣብ ዘለዎ ማሲ ከሰንብዶ የብሉን እዚ ዘረባታት ዝኸይድ ዘሎ። ኣነ ክምልሰሉ ይደልኒ፣ ኣሰንቢድኒ ይፈልጥኒ። ናቱ ጥራይ ኣይኮነን፣ ከም ዜጋ፣ ከም ሓደ ኤርትራዊ መጠን ስለ ዝምልከተኒ፣ ናይ ዜግነት ጉዴታይ ከዓ ስለ ዝኾነ፣ ብግዚኡ ንኩሉ ክንምልሰሉ ኢና። ግን፣ እዚ ከምዚ ዘረባ ከሰንብደኩም የብሉን። ማሲ ኖርማሊ ናይ ሓደ ሰብ እዩ፣ ካብ 5 ሚልዮን ማለት እዩ። ካልእ እውን ስነ ሓሳባት ኣብዚ ግዜ እዚ ይናወፅ ኣሎ፣ ምሻሎ ከምዚ እንታይ ትብል ምስል ኣላ ዝፈትዋ፣ ዝወደቐ ገረብሲ፣ ናይ ኩሉ ምሳር ይወድቁ ዓይነት እዩ። ምሽ ሕጂ ወዲቕና ወይ ገለ ዘይኮናስ ኣጋጣሚ ግን እቲ ክገብርን ክዛረብን እቲ ክሰርሕን ዝኽእል ኣብ ቦትኡ ተበታቲኑ ስለ ያ ሰብ ኣቲነ ጸኒሑ። ስለዚ፣ ከም ዜጋ ዝስምዐኒ ኣሎ። ከም ዜጋታት ከዓ እቶም ምሳይ ዝሰርሑ ዝስምዖም ነገር ኣሎ። ግን ንሕና ቁኑዓት ኢና። እቲ ቅንዕና፣ እቲ ናይ ቅንዕና መንገዲ ወይ እቲ ናይ ቅንዕና መንፈስ ናይ ኤርትራ ንዕኡ ንምዕቃብ ዝተፈጠርና ሰባት ኢልና ኢና ንኣምን። ኣጆኹም፣ ኣጆና በብዘለናዮ ማለት እዩ። ብዙሕ ይኸይድ ኣሎ። ሕጂ እዚ ናይ ፖለቲካ ኣነ ክነግረኩም ኣይኮንኩን። ብዙሕ ነገር እዩ፣ እዚ ቀሊል እዩ። ካልእ ብዙሕ ነገራት ዝግበርን ዝዝረብን ኣሎ። ኣብ ውልቃዊ ርእይቶ ከም ሰብ ናተይ ኣለኒ፣ ናይቶም ጀማዓ ከዓ ናቶም ኣለዎም። ግን ኣይንደሃል፣ ኣየሰንብደና። ብፍላይ እዚ መንእሰይ ምናልባት ከደናግሮ ይኽእል ይኸውን። ኮፍ ኢሉ ሃዲኡ ነቲ ዝበሃል ዘሎ ከሰንብዶ ይኽእል፣ ግን ከሰንብዶ የብሉን። ባህርያዊ ክመጽእ ዘለዎ ነገር እዩ። ካልእ ክንሰምዕ እውን ክንጽበ ኢና። ንሕና ከዓ ካልእ ክንሰርሕ ኢና። ስለዚ ንብምሉእኩም እየ ዝፈትወኩም። ንኩሉ ሰብ ሓብርዎ። እዚ ዌብሳይት ሰሪሕናዮ ዘለና ንመኽሰብ ዓለም ጥራይ ኣይኮነን፣ ነቲ ናይ ጥበብ ናይ ኤርትራ ንዕኡ ንምዕቃብ እዩ። ምክንያቱ ጥበብ ዘይብሉ ሕብረተሰብ ከም መንፈስ ዘይብሉ ነፍሲ ኢለ እየ ዝኣምን ኣነ። እቲ ሕብረተሰብ ከዓኒ መንፈሱ እቲ ጥበብ እዩ፣ ነጸብራቕ ስለ ዘርእዮ ንዕኡ ንምዕቃብ እዚ ዌብሳይት ልመድዎ። ምስ ለመድኩሞ ብዙሕ ክስራሕ እዩ ማለት እዩ። ብዙሕ ዝስራሕ ታሪክ ኣለና። እሱ እንድሕር ክስራሕ ጀሚሩ እኮ እዚ ናይ ድንቁርና ስነ ሓሳብ እሱ ክጠፍእ እዩ ማለት እዩ። ስለዚ ንኩሉ ሰብ ንገርዎ፣ www.መክሰብዓለም.com ብምባል ፊልም መክሰብ ዓለም ረኣይዋ። ኣነ ብጣዕሚ እየ ዝፈትወኩም። ነቶም ትጽሕፉለይ ሞራለይ ላዕሊ እዩ፣ ላዕሊ እዩ። ከርእየኩም ክጽሕፍ ጸኒሐ እየ፣ ሕጂ እውን ክጽሕፍ እየ ጸኒሐ ማለት እዩ። ብምጽሓፈይ ተደኒቐ ዘይኮንኩስ ሓድሽ ስራሕ ሒዘልኩም ክመጽእ፣ ሓድሽ ዝተሓብአ፣ ሓድሽ ዝበሃል ግን ዘሰንብድ ዘየሰንብድ ምዃኑ፣ ቀሊል ምዃኑ፣ ባህሪ ናይ ሰብ ምዃኑ ዘርኢ ክነምጽእ ኢና። I hope ኣብ ዘለኹሞ ሰላም ክትህልዉ፣ ኣብ ዘለኹሞ ፍቕሪ ክዓስለኩም ናተይ ተስፋ እዩ። ጽቡቕ ናይ ቀዳም ምሸት። የቐንየለይ ሓባይብና፣ ብጣዕሚ እየ ዝፈትወኩም። Thank you። ሸር ግበርዎ። www.መክሰብዓለም.com ብምባል እተው። እንድሕር ኣብያትኩም ግዜ ሃብዋ 5 ደቂቕ፣ ብድሕሪኡ ተመለሱ። ብጣዕሚ እየ ዝፈትወኩም። Thank you። ኣይንዳሃል። እዚ ኖርማል እዩ። ብዙሕ ነገር ኣሎ፣ ካልእ ኣሎ ዝበሃል፣ በብግዜኡ ግን ክንቆልጾ ኢና። ኣብ ዘለናዮ ግን ፍቕርን ሰላምን፣ ነንሕድሕድና ንፋቕር፣ ነንሕድሕድና ንከባበር። ካብ ሓደ ንእሽተይ ሓወኹም፣ ዝበኩም ምኽሪ እዩ። ብዝኾነ ብኻልእ ኣጋጣሚ፣ ስጋዕ ዝኣቱ የቐንየለይ ሓባይብና። I love you። ቻው ሓባይብ።